أعوذ بالله من الشيطان الرجيم. بسم الله الرحمن الرحيم. اللهم ربي اشرح لي صدري ويسر لي أمري واحلل عقدة من لساني يفقهوا قولي. ورتل القرآن ترتيلا. السلام عليكم ورحمة الله وبركاته. أحكام التجويد، rules of تجويد، ሕግታት ናይ ተጅዊድ። أحكام النون الساكنة والتنوين. أحكام النون الساكنة والتنوين ሓደ ካብ ሕግታት ናይ ተጅዊድ እዩ። ናይ ሕጂ ትምህርትና أحكام النون الساكنة والتنوين ክትከውን እያ إن شاء الله። What does ኑን ሳኪና mean? ኑን ሳኪና እንታይ ማለት እዩ? ኑን ሳኪና is the letter ኑን with ሱኩን። ኑን ሳኪና ማለት ሓደ ሕሩፍ ኑን ጀዝም ወይ ድማ ሱኩን ሒዙ ምስ ዝመጸና ወይ ኮይኑ ምስ ዝመጽእ እዚ ኑን ሳኪና ተባሂሉ ይጽዋዕ። ኑን ሳኪና is the letter ኑን free from any vowel, no ፈትሓ, no ከስራ and no ደማ። ኑን ሳኪና ክንብሎ እንተኾይንና ፈትሓ ወይ ነስባ ክኸውን የብሉን፣ ወይ ድማ ከስራ ወይ ኪፍዳ ንብሎ ክኸውን የብሉን፣ ወይ ድማ ደማ ወይ ሩፍዓ ንብሎ ክኸውን የብሉን። ኑን ሳኪና ክንብሎ ወይ ክኸውን እንተኾይኑ ሓደ ሕሩፍ ኑን ጀዝም ወይ ድማ ሱኩን ኮይኑ ወይ ሒዙ ምስ ዝመጽእ እዚ ኑን ሳኪና ተባሂሉ ይጽዋዕ። What does ተንዊን mean? ተንዊን እንታይ ማለት እዩ? ተንዊን is a single vowel with a hidden ኑን ሳኪን. Instead of writing a vowel and ኑን ሳኪን separately, the vowel sign is doubled, thus the letter ኑን ሳኪን is sounded but not written. ተንዊን ዝበሃል ሓደ ሲንግል ቫወል ኮይኑ ምስ ዘይረአ ኑን ሳኪን ዝመጸና እዩ። እዚ ኑን ሳኪን እዚ ኣይጸሓፍን እዩ፣ ወላኪን ከነድምጾ ኢና ብለና ኣሎ። ኢንሻኣላህ ኣብነት ኣለና። ሕሩፍ ባእ፣ ሕሩፍ ባእ እሞ ንውሰድ ኣብነት። ብከስረታን ወይ ኪፍደታን ንብላ ኣብዛ ላዕሊ ዘላ። ክድመጽ ከሎ ቢ ተደመሮ ኑን ሳኪን ቢን፣ ቢን ኢልና ብኑን ኣደማምጻ ንውዳእ ኣለና። ብደመታን ወይ ሩፍዓታን ንብላ። ክድመጽ ከሎ ቡ ተደመሮ ኑን ሳኪን ቡን፣ ቡን ኢልና ብኑን ኣደማምጻ ንውድእ። ብፈትሓታን ወይ ነስበታን ክድመጽ ከሎ በ ተደመሮ ኑን ሳኪን በን፣ በን ኢልና ብኑን ሳኪን ኣደማምጻ ኢና ንውድእ ዘለና። እዚ ቀይሕ ንኑን ሳኪን እዩ ዝውክል። ስለዚ ተንዊን ክንብሎ እንተኾይንና ከስረታን ደመታን ኣው ፈትሓታን ኮይኑ ምስ ዝመጸና ተንዊን ተባሂሉ ይጽዋዕ። 28 ሕሩፍ ኣለውና ናይ ሕሩፍ ዓረብ። ኩሎም እዞም 28 ሕሩፍ ፈትሓታን ደመታን ኣው ከስረታን ኮይኖም ወይ ሒዞም ምስ ዝመጹ ተንዊን ተባሂሉ ይጽዋዕ። Rules of ኑን ሳኪና and ተንዊን። ሕግታት ናይ ኑን ሳኪናን ተንዊንን። The rules apply on the characters that appear after ኑን ሳኪና and ተንዊን። እዞም ሕግታት እዚኣቶም ድሕሪ ኑን ሳኪናን ተንዊንን ጥራሕ ኢና ንጥቀመሎም። እዚኣቶም ከኣ ኣብ ኣርባዕተ ይምቀሉ። ንሳቶም ከኣ ቁጽሪ 1 ኢዝሃር፣ ቁጽሪ 2 ኢድቓም፣ ቁጽሪ 3 ኢቕላብ፣ ቁጽሪ 4 ከኣ ኢኽፋእ ኢልና ኣብ ኣርባዕተ ንመቕሎም። ዝሓለፈ ኢዝሃር፣ ኢድቓም፣ ኢቕላብ ርኢና ኔርና። ናይ ሕጂ ትምህርትና ኢኽፋእ ክትከውን እያ ኢንሻኣላህ። ኢዝሃር፣ ኢዝሃር ማለት to clear ወይ ድማ ኣነጺርና ምቕራእ ማለት እዩ። ድሕሪ ኑን ሳኪና ወተንዊን እዞም ሕሩፍ እዚኣቶም ምስ ዝመጹና፣ እዚኦም ሽዱሽተ ሕሩፍ እዮም። ሕሩፍ ሃምዛ፣ ሃእ፣ ሓእ፣ ኻእ፣ ዓይን፣ ገይን። እዚኣቶም ናይ ጎረሮ ፊደል ተባሂሎም ይጽውዑ። حروف الحلق ኢልና ንጽውዖም፣ ሊኣኑ ካብ ጎረሮ ስለ ዝወጹ። እዞም ሕሩፍ እዚኣቶም ድሕሪ ኑን ሳኪና ወተንዊን እዞም ሕሩፍ እዚኦም ምስ ዝመጹና፣ ነዚ ኑን ሳኪና ወተንዊን ኢዝሃር ጌርና ንቐርኦ። ኩና ከይገበርና፣ ከይሰሓብና፣ ኢዝሃር ጌርና ጥራሕ ንቐርኦ። ቁጽሪ 2፣ ኢድቓም። ኢድቓም ማለት to merge ወይ ድማ ምሕዋስ ማለት እዩ። ድሕሪ ኑን ሳኪና ወተንዊን እዞም ሕሩፍ እዚኦም የርመሉን ተባሂሎም ይጽውዑ ምስ ዝመጹና፣ ነዚ ኑን ሳኪና ወተንዊን ኢድቓም ወይ ሓዊስና ንቐርኦ። እዚኣቶም ኣብ ክልተ ይምቀሉ። With ቁና፣ ቁና ጌርና ንቐርኦም ኣርባዕተ ሕሩፍ ኣለውና። ንሳቶም ከኣ ያእ፣ ኑን፣ ሚም፣ ዋው፣ ቁና ጌርና ኢድቓም ጌርና ንቐርኦም እዮም። ብዘይ ቁና ወይ ቁና ከይገበርና ንቐርኦም ከኣኒ ላምን ራእን። ድሕሪ ኑን ሳኪና ወተንዊን ላምን ራእን ምስ ዝመጹና ኢድቓም ጌርና ብዘይ ቁና ንቐርኦም። ቁጽሪ 3፣ ኢቕላብ። ኢቕላብ ማለት to change ወይ ድማ ምግምጣል ማለት እዩ። ድሕሪ ኑን ሳኪና ወተንዊን ሕሩፍ ባእ ምስ ዝመጸና፣ ነዚ ኑን ሳኪና ወተንዊን ናብ ሚም ኣዳማምጻ ቀይርና ንቐርኦ ኢቕላብ ጌርና ማለት እዩ። ቁጽሪ 4፣ ኢኽፋእ። ኢኽፋእ means፣ ኢኽፋእ ማለት to hide፣ ምሕባእ ማለት እዩ። Slightly hide the N sound፣ ቁሩብ ንሓብኦ ነቲ ኑን ኣዳማምጻ። It is the pronunciation of nun sakina or tanwin in a way so that the sound is between idgham and izhar። እቲ ኣደማምጻና ክንቀርኦ ከለና ነቲ ኑን ሳኪና ወተንዊን ኣብ መንጎ ኢድቓምን ኢዝሃርን ጌርና ኢና ንቐርኦ ብለና ኣሎ። When we should do ኢኽፋእ፣ መዓስ ኢና ኢኽፋእ ንገብሮ፧ We should do ኢኽፋእ፣ ኢኽፋእ ንገብሮ if we see after nun sakina or tanwin any letter other than the letters of izhar, iqlab or idgham letters። ነዞም ናይ ሕሩፍ ናይ ኢዝሃር ሽዱሽተ ሕሩፍ ኣውጺና፣ ናይ ኢድቓም ሽዱሽተ ሕሩፍ ኣውጺና 12፣ ናይ ኢቕላብ ሓደ ሕሩፍ ኣውጺና 13። እቶም ተሪፎም ዘለዉ ሕሩፍ፣ ሕሩፍ ናይ ኢኽፋእ እዮም። ንሳቶም ከኣ 15 እዮም። ሊኣኑ ሕሩፍ ናይ ዓረብ 28 ሕሩፍ ዝጎደሎ 13 ሕሩፍ እንድሕር ደኣ ኣውጺናዮም 15 ሕሩፍ፣ ሕሩፍ ናይ ኢኽፋእ እዮም። ድሕሪ ኑን ሳኪና ወተንዊን እዞም ሕሩፍ እዚኣቶም ምስ ዝመጹና፣ እዞም 15 ሕሩፍ፣ ነዚ ኑን ሳኪና ወተንዊን ኢኽፋእ ጌርና ንቐርኦ፣ ወይን ድማ ሓቢእና ንቐርኦ ማለት እዩ። ኣብ መንጎ ኢድቓምን ኢዝሃርን ጌርና ንቐርእ። ኢኽፋእ ሌተር፣ ሕሩፍ ናይ ኢኽፋእ 15 ሕሩፍ እዮም። The ቁና for the ኢኽፋእ፣ ቁና ናይ ኢኽፋእ። ቁና ማለት ዝሓለፈ ብሶርኖና ድወጽእ ድምጺ ኢልናዮ ነርና። እዚ ቁና ናይ ኢኽፋእ ኣብ ክልተ ንመቕሎ። ቀዳማይ ሄቪ ቁና ወይ ከኣ ቁና ሙፈኸም ኢልና ንጽውዖ ሓፊስ ቁና እዩ። እቲ ካልኣይ ከኣ ላይት ቁና ወይ ከኣ ቁና ምረቀቕ ኢልና ንጽውዖ ቀጢን ቁና እዩ። እዚ ሓፊስ ቁና ሓሙሽተ ሕሩፍ ኣለዉና። ላይት ቁና ከኣ 10 ሕሩፍ ኣለዉና። If the nun sakina or the tanwin is followed by one of heavy letters፣ እዞም ሕሩፍ ናይ ሄቪ ንብሎም ሄቪ ሌተርስ ወይ ድማ ሓፊስ ሕሩፍ ምስ ዝመጹና ድሕሪ ኑን ሳኪና ወተንዊን፣ እቲ ቁና ናትና ከኣ the sound of ቁና should also be heavy። እቲ ቁና ናትና ከኣ ሄቪ ኢና ንገብሮ፣ ወይን ሓፊስ ቁና ኢና ንገብሮ። ከምኡ ከኣ ልክዕ ከምኡ if the nun sakina or the tanwin is followed by light letters፣ እዞም 10 ሕሩፍ ቀጠንቲ ሕሩፍ ምስ ዝመጹና ድሕሪ ኑን ሳኪና ወተንዊን፣ እቲ ናትና ቁና ናትና ከኣ the sound of ቁና should be light፣ እቲ ቁና ናትና ከኣ ቀጢን ቁና ጌርና ንቐርኦም። Example on nun sakina፣ ኣብነት ናይ ኑን ሳኪና። Light letters፣ ቀጢን ሕሩፍ። ድሕሪ ኑን ሳኪና ቀጢን ሕሩፍ መጺና ኣሎ። እዚ ሕሩፍ እዚ ሕሩፍ ናይ ኢኽፋእ እዩ። ኢኽፋእ ሌተር ክቕራእ ከሎ ነዚ ኑን ሳኪና ኢኽፋእ ንገብሮ፣ slightly hidden። እዚ ሕሩፍ እዚ ኸኣ ላይት ቁና እዩ፣ ምኽንያቱ ቀጢን ሕሩፍ ስለ ዝኾነ ቀጢን ቁና ንገብረሉ፣ ሓረከቴን ከኣ ንህቦ ግዜ። ክቕራእ ከሎ ሕጂ ኣብዚ ቱንዚሩሁም ኢልና ኣብ መንጎ ኢድቓምን ኢዝሃርን ጌርና ኢኽፋእ ጌርና ኢና ንቐርእ ኣብዚ። ሄቪ ሌተርስ፣ ሓፊስ ሕሩፍ። ድሕሪ ኑን ሳኪና ሓፊስ ሕሩፍ መጺና ኣሎ። እዚ ሕሩፍ እዚ ከኣኒ ናይ ኢኽፋእ ሕሩፍ እዩ፣ ኢኽፋእ ሌተርስ እዩ። ድሕሪኡ ነዚ ኑን ሳኪና slightly hidden፣ ቁሩብ ንሓብኦ፣ ኢኽፋእ ንገብሮ ማለት እዩ። እዚ ቁና ናትና ከኣ ሓፊስ ቁና ጌርና ሓረከተን ሂብና ንቐርእ ማለት እዩ። ክንቀርእ ከለና ኣብ መንጎ ኢድቓምን ኢዝሃርን ጌርና ኢኽፋእ ጌርና ኢና ንቐርእ ነዚ። ዮንዙር፣ ዮንዙር ኢልና ነዚ ቁና ሓፊስ ቁና ንገብረሉ፣ ያዕኒ ሓረከተን ከኣ ንህቦ፣ ኣብ መንጎ ኢድቓምን ኢዝሃርን ጌርና ኢኽፋእ ጌርና ንቐርኦ ነዚ ኑን ሳኪና። ኣብነት ኣለና ብተንዊን፣ examples on ተንዊን። Light letters፣ ቀጢን ሕሩፍ ድሕሪ ተንዊን ቀጢን ሕሩፍ መፂና ኣሎ ኣብዚ። እዚ ሕሩፍ እዚ ከዓኒ ሕሩፍ ናይ ኢኽፋእ፣ ኢኽፋእ letters እዩ። ነዚ ተንዊን እንታይ ንገብሮ ኢልና? Slightly hidden፣ ቁሩብ ንሓብኦ ነቲ ኑን ኣደማምፃ ናይ ተንዊን። ኑን ኣደማምፃ ኣሎ ኢልናዮ ነርና። ነዚ ኑን ኣደማምፃ ናይ ተንዊን ዘሎ ኢኽፋእ ንገብሮ፣ ንሓብኦ። እቲ ቁና ናትና ከዓ ቀጢን ቁና እዩ፣ light ቁና፣ ሊኣኑ ቀጢን ሕሩፍ ስለ ዝኾነ። ሓረከተይን ንህቦ ግዜ ከዓኒ ክቕራእ ከሎ ኣብዚ وكأسا دهاقا ኢልና ግዜ ሂብና ኣብ መንጎ ኢድቓምን ኢዝሃርን ጌርና ነዚ ተንዊን ኢኽፋእ ጌርና ንቐርእ። ኣብነት ብ heavy letters፣ ሓፊስ ሕሩፍ ድሕሪ ተንዊን ሓፊስ ሕሩፍ መፂና ኣሎ። እዚ ሕሩፍ እዚ ከዓ ኢኽፋእ ሕሩፍ እዩ። ክቕራእ ከሎ ነዚ ተንዊን፣ ነዚ ኑን ሳኪን ኣደማምፃ ኑን slightly hidden ንገብሮ፣ ኢኽፋእ ንገብሮ። እቲ ቁና ናትና ከዓ ሓፊስ ቁና ኢና ንገብሮ፣ heavy ቁና። ሓረከተይን ከዓ ግዜ ንህቦ። ስለዚ ክንቀርእ ከለና ኣብ መንጎ ኢድቓምን ኢዝሃርን ጌርና ኢኽፋእ ጌርና ኢና ንቐርእ ነዚ ተንዊን። عذابا قريب، عذابا ኢልና እዚ ቁና ናትና ሓፊስ ቁና ንገብሮ። ሓረከተይን ጌርና ኢኽፋእ ጌርና ኣብ መንጎ ኢድቓምን ኢዝሃርን ጌርና ንቐርእ። Practice፣ practice ኣለና፣ ያኒ ሙራጃዓ። ኣብዚኣ ሱረቱል በቀራ እዚኣ how many ኢኽፋእ፣ ክንደይ ኢኽፋእ ኣለና ኣብዚ ኩሉ? ቀዳመይቲ ኣላትና ኣብዚኣ ተንዊን፣ ድሕሪ ተንዊን ሕሩፍ ናይ ኢኽፋእ መፅያትና ኣላ። እዚኣ ኢኽፋእ ጌርና ኢና ንቐርእ፣ ቀጢን ቁና ኢና ንገብሮ ከዓ። ድሕሪ ኑን ሳኪና ሕሩፍ ናይ ኢኽፋእ መፂና ኣሎ። እዚ በርዱ ኢኽፋእ ጌርና ኣብ መንጎ ኢድቓምን ኢዝሃርን ጌርና ኢና ንቐርእ። ነዚ ኑን ሳኪና ኢኽፋእ ንገብሮ፣ ቀጢን ቁና ኢና ከዓ ንገብር። ኣብዚ ሓረከተይን ንህብ ከዓ ግዜ። ድሕሪ ኑን ሳኪና ሕሩፍ ናይ ኢኽፋእ መፂና ኣሎ። ነዚ ኑን ሳኪና ኢኽፋእ ጌርና ኣብ መንጎ ኢድቓምን ኢዝሃርን ጌርና ንቐርእ። እቲ ቁና ናትና ከዓ ቀጢን ቁና እዩ። ግዜ ሂብና ሓረከተይን ንቐርእ። ድሕሪ ተንዊን ሕሩፍ ናይ ኢኽፋእ መፂና ኣሎ ኣብዚ። እዚ ኢኽፋእ ጌርና ኣብ መንጎ ኢድቓምን ኢዝሃርን ጌርና ንቐርእ። እቲ ቁና ናትና ሓፊስ ቁና ኢና ንገብር፣ ሊኣኑ ሓፊስ ሕሩፍ ስለ ዝኾነ። ሓረከተይን ግዜ ከዓ ንህቦ። ኣብዚ በርዱ ድሕሪ ኑን ሳኪና ሕሩፍ ናይ ኢኽፋእ መፂና ኣሎ። ነዚ ኑን ሳኪና ኢኽፋእ ንገብሮ፣ ኣብ መንጎ ኢድቓምን ኢዝሃርን ጌርና ንቐርእ። እቲ ቁና ናትና ከዓ ሓፊስ ቁና እዩ፣ ሊኣኑ ሕሩፍ ሓፊስ ሕሩፍ ስለ ዝኾነ። ግዜ ከዓ ንህቦ ሓረከተይን። ኣብዚ ኣለና ድሕሪ ተንዊን ሕሩፍ ናይ ኢኽፋእ መፂና ኣሎ። እዚ በርዱ ነዚ ተንዊን ኢኽፋእ ንገብሮ፣ ኣብ መንጎ ኢድቓምን ኢዝሃርን ጌርና ንቐርእ። እቲ ቁና ናትና ቀጢን ቁና እዩ፣ ሊኣኑ ቀጢን ሕሩፍ ስለ ዝኾነ ድሕሪ ተንዊን መፂና ዘሎ። እዚ ከዓ ግዜ ንህቦ ሓረከተይን። ኣብ መወዳእታ ኣብዛ ታሕቲ ኣላትና ድሕሪ ኑን ሳኪና ሕሩፍ ናይ ኢኽፋእ መፂና ኣሎ። እዚ ከዓ ኣብ መንጎ ኢድቓምን ኢዝሃርን ጌርና ኢኽፋእ ጌርና ነዚ ኑን ሳኪና ንቐርእ። እቲ ቁና ናትና ሓፊስ ቁና እዩ፣ ሊኣኑ ሓፊስ ሕሩፍ ስለ ዝመፀ። ሓረከተይን ከዓ ግዜ ንህቦ። እዚኣቶም ሸውዓተ ሕሩፍ ናይ ኢኽፋእ መፂና ኣሎ። ኢኽፋእ ጌርና ንቐርኦም ማለት እዩ። ሸውዓተ ረኺብና ኣለና ኣብዚኣ። ስለዚ rules of ኑን ሳኪና ወተንዊን ናይ ኢኽፋእ ኣብዚ ወዲእና ኣለና። بارك الله فيكم، والسلام عليكم ورحمة الله وبركاته.